ልብ ወለድ ዛንታ ሮዛን ሰለሞን። ደራሲ እስጢፋኖስ ገብረሚካኤል፣ ሃንችባክ። ተረኽቲ ሙሴ ግርማጽዮንን ራሄል ዑቕባይን። ምስ ኣወሃሃዲ ድምጺ ዮናስ መኮነን። ኢልዎ ተስፋ ምቑራጽ ዝተሓወሶ ብዝመስል መንፈስ። ኣላ ሰሌ ዓርከይ፣ ብዛዕባ ዴሞክራሲ እኮ ኣይኮንና ንካታዕ ዘለና ሰሌ። ፍቕሪ ኣብ ዝኸድካ ኸድካ ሓደ ትርጉም እዩ ዘለዎ። ነዚ ጉዳይ ንምሕጻር ግን እዞም ትብሎም ዘለኻ ሰባት ን40 ዓመታት ብፍቕሪ ፉሕፉሕ ዝብል ሓዳር ጸኒሖም፣ ሕማቕ ኣጋጣሚ ኮይኑ ኣብ መንጎኦም ግርጭት ተተፈጢሩ ፍቕሪ ይነበሮምን ዲና ክንብል? ዳግማይ ተዓሪቖም ካብቲ ናይ ቅድም ንላዕሊ ንኣዳም ገረሞ ዘብል ፍቕሪ እንተቐጸሉኸ እንታይ ኢኻ ትብል? ሰብከ ከመይ ኢሉ ይቕበለካ? ብሓፈሻ ነቲ ነገር ንምድምዳሙ ግን ፍቕሪ ፍጹም እዩ፣ ዘለኣለማዊ እዩ ወዘተ እናበልና ንፍቕሪ ከም ሓደ ድሩቕ ነገር ክንቆጽሮ ከም ዘይብልና ክፍለጥ ኣለዎ። ፍቕሪ ከምቲ ዓንተቦ ዝበልኩኻ ከም ሓንቲ ተኽሊ ክንክን ዝደሊ ህያው ነገር እዩ። ነዚ ክትርዳእ ኣለካ። ሰሎሞን ሰዓቱ ድሕሪ ምርኣይ ነዊሕ እኳ እንተተኻትዑ ኣብ ናይ ሓባር ነጥቢ ክበጽሑ ከም ዘይክእል ስለ ዝተረድኦ ናብ ካልእ ዘገድሶ ኣርእስቲ ክሰግር ከኣ ስለ ዝደለየ ንሕቶኡ ከይመለሰ፣ በቃ በቃ፣ ተረዲኤካ ኣለኹ ጥላሁን። ብዛዕባ ፍቕሪ ነዊሕ ተዛሪብና ኣለና። ሕጂ ኸኣ ናብ ካልእ ዕላል ተሰገርና ሓይሽ። ኢሉ ዊስኪ ጎጭ ድሕሪ ምባል፣ ብዛዕባ እዚ ናይ ብቐዳማይ ፈንጂ ከመይ ከም ዝነበረ ገለ ሓበሬታ ኣለካ ዶ? ዝብል ሕቶ ብምቕራብ ኣንፈት ዕላሎም ቀይርዎ። ልብ ወለድ ዛንታ ሮዛን ሰሌን መበል 30 ክፋል። ጥላሁን ዘረብኡ ብምጅማር፣ ኣታ ወዲ፣ ክሳዕ ሕጂ እኳ ብንጹር ዝተፈልጠ ነገር የለን። ክልተ ሰባት ኣብ መደቀሲ ክፍሎም ኮይኖም ነታጒ ከጻውዱ ከለዉ፣ ተን መዴናት ግዲ ነይሮም፣ እቲ ቦምባ ተባሪዑ ለኪምዎም እዩ ዝበሃል። ኢልዎ። ዋ፣ ኣብ ሓደ ጠምባስ መዕረፊ ኣጋይሽ ከምኡ ዝኣመሰለ ስርሒት ምፍታኖም ብዙሕ ኣይርድኣካን እዩ። ኖ፣ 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 ኖ። ከምኡ ዘይኮነሲ፣ እቲ ስርሒት ንሆቴል ዋቢ ሸቤለ እዩ ተሓሲቡ ነይሩ እዩ ዝበሃል። ካብ ገለ ሰባት ከም ዝሰማዕክዎ፣ ብድሩኡ ሰዓት 5 ናይ ምሸት ኣቢሉ፣ ክልተ ሰባት ናብዛ ኣብ ጥቓ ዋቢ ሸቤለ እትርከብ መዕረፊ ኣጋይሽ ዓዓራቶም ሒዞም ክሰትዩ እዮም ኣምስዩ። ንጽባሒቱ ሰዓት 6 ናይ ምሸት፣ ሓደ ብታክሲ ዝመጸ ሰብ ኣብ መደቀሲ ክፍሎም ኣትዩ ክረኽቦም ከሎ፣ እቲ በዓል ታክሲ ቢራ ሒዙ ይጽበዮ ነይሩ። እቲ ሰብ ብዙሕ ኣይደንጎየን፣ ይምለስ እሞ፣ ምስቲ በዓል ታክሲ ቢራ እናሰተዩ ከለዉ፣ ሓያል ድምጺ ነታጒ ዝስማዕ። ክልቲኦም ድማ ዝቐድሕዎ ቢራ ከይሰተይዎ፣ ካብቲ ቦታ እግረይ ኣውጽእኒ ኢሎም ተበጊሶም። ብድሕሪኡ እዚ ክብለካ ዝጸናሕኩ ሓበሬታ ብቕጽበት ናብ መንግስቲ ስለ ዝበጽሐ፣ ኣብዛ ከተማ ወተሃደራት ከም ሽሾ ተፈንዮም፣ ኣብ ከባቢ ሳንጋታራ፣ ከባቢ ተክለ ሃይማኖትን ቤተ መንግስትን ንታክሲታት ወሰን ኢሎም ክፍትሽወን ኣምስዮም። መጋብሩ ዝፈለጠ ሰሎሞን፣ ቅድሚ ሰሙን ዘጋጠሞ ኣዋጣሪ ኩነታት እናተራእዮ፣ ነቲ ስርሒት ዝፈጸመ መን ምዃኑ ክፈልጥ ስለ ዝደለየ ግን፣ እምባእ፣ ናይ መን ስርሒት ክኸውን ይኽእል ግን ትብል ንስኻ? ዝብል ሕቶ ኣስዒቡሉ። ጥላሁን ሽጋራ ወሊዑ ድሕሪ ምስሓብ፣ ናይ ዝኾነ ተቓዋሚ ምንቅስቓስ ክኸውን ይኽእል እዩ። እዚ ስርዓት እዚ ድሌት ህዝቢ ክሳዕ ዘየማልእ፣ ከምዚ ዓይነት ስርሒታት ክቕጽል ምዃኑ ፍሉጥ እዩ። እዚ ወተሃደራዊ ጉጅለ እዚ ኸኣ፣ ዋላ እኳ ንገዛእ ርእሱ ግዝያዊ ኢሉ እንተጠመቐ፣ እንተኾይኑሉ ስልጣኑ ከደልድልን ንህዝቢ ከም ዊንቶ ክረግጾን እዩ ዕላምኡ። ፖለቲካዊ ተመክሮን ብቕዓትን ምሕደራ ስለ ዘይብሉ ግን፣ ንገለ ተበለጽቲ ምሁራት ክኸስቦም ከም ዝፍትን ርዱእ እዩ። እቲ ዘሕዝን፣ ህዝቢ ኢትዮጵያ ቅኑዓት መራሕቲ ክረክብ ዘይተዓደለ ህዝቢ ምዃኑ ጥራይ እዩ። ኣህ! ክብል መሊስሉ ብዝቓዘነ ኮነተ ኣእምሮ። ካብ ዝነበረ ስርዓት ግን ዝሓሸ ክኸውን ይኽእል እዩ ዝብል ግምት ኣለኒ። ዓመት ኣብ ዘይመልእ ግዜ ክትፈርዶ ኸኣ ኣጸጋሚ ኮይኑ ይስምዓኒ። ኣሚኑሉ ዘይኮነ፣ ርእይቶ ጥላሁን ንምስማዕ ዘፍሰሶ ቃላት እዩ ነይሩ። እዚ እኳ የዋህነት ጥራይ ክኸውን ዝኽእል። ኣማን ዓንዶም ብጃንሆይ ዝተበደለ ሰብ እዩ እሞ፣ ለውጢ ከምጽእ ይኽእል እዩ ኢልካ ትሓስብ ተሊኻ፣ ኣይትሓዘለይ ትጋገ ኣለኻ። ምኽንያቱ ጀነራል ኣማን ዓንዶም ንውትህድርና እምበር ንምምሕዳር ኢሉ ዝተፈጥረ ሰብ ኣይኮነን። ደሓር ከኣ ደርጊ ክሳዕ ዝደልዎ ንመትሓዚ ሰራዊትን ጉዳይ ኤርትራ ኣብ ምፍታሕ ከም ምስሊ ክጥቀመሉን ከም ዝሓሰበ ክትፈልጥ ኣገዳሲ እዩ። ኣብታ መንግስቲ ከም ካምቻ ዝቕየረላ፣ ንህላዌ ሰብኣዊ መሰልን ዴሞክራስን ከም ቁርን ኣስሓይታን ዝፈርሑ ምልካውያን መራሕቲ ዝዕንድሩሉ ኣፍሪቃ ትነብር ከም ዘለኻ ትርስዖ ዘለኻ መስለኒ። ሓቀይ ዶ? ካብ ናይ ወተሃደራት ጉጅለ ዴሞክራሲ ክትጽበ ኣይትኽእልን ኢኻ። ንግዜኡ ከም ዝበልካዮ ስምዒት ህዝቢ መዝሚዞም ስልጣኖም ከደልድሉ ይፍትኑ ይኾኑ። እቲ ዝሓለፈ ስርዓት ብሰንኪ ኣብ ህዝቢ ዝፈጸሞ በደላት ከም ዝወደቐ ስለ ዝፈልጡ ግን ካብኡ ገለ ኣይመሃሩን ትብል? ሕቶ ኣቕሪቡሉ ሰለሙን። ኣጊደ ክነግረካ ዶ ሰሌ ዓርከይ? ይትረፍ ነዞም ትማሊ ንህዝቢ ከጋፍዑ ጸኒሖም ሎሚ ኣብ ስልጣን ኩድሽ ዝበሉ ሰብ ጽሩራ፣ ነቶም ካብ ደሙ ንጹሃት ኢና ዝብሉ ውጹኣት ፖለቲከኛታት እውን ኣሚነ ኣይፈልጥን እየ። ቀደም ከምዚ ሎሚ ከይጎራሕኩ ከለኹ መስለኒ ነይሩ። ኣብ ልዕሊ ኣቦይ ድሕሪ ዝወረደ ዘስካሕክሕ ግፍዒ ግን ኩሉ ብላሽ ምዃኑ ተረዲኡኒ። እቲ ዘገርም ብደረጃ እዩ ዝፈላለ እምበር፣ ኣብ ሙሉእ ዓለም ዘለዉ ሃገራውያን ኢና ወይ ወከልቲ ህዝቢ ኢና ዝብሉ ፖለቲከኛታት ናይ ስነ ሓሳብ ፍልልዮም ብዘየገድስ ኣብ ባህሪ መጺእካ ኩላቶም ምስሉያት እዮም። ዝኾነ መራሒ ኣብ ስልጣን ምስ ደየበ ናይ ስልጣን ስስዐ ስለ ዘጥቅዖ ናይ ቀደም ባህርያቱ ብምቕያር መቓልሱ ረሲዑ ካልእ ሰብ ከም ዝኸውን ፍለጥ። ኢሉ ብርጭቁ ናብ ኣፉ ተኺሉ ጸንቂቕዋ። ጥላሁን ረሲኑ ምዝራቡ ተገሪሙ ጠሚትዎ። መልእኽቱ ስለ ዘይበርሃሉ ድማ፣ ብግቡእ ተረዲኤካ ተልየ፣ ኣብ ዓለም ንዘለዉ ገስገስትን ኣድሓርሓርትን ስርዓታት ብማዕረ ትኹንኖም ዘለኻ ኮይኑ ተሰሚዑኒ። እዚ ግን ዘይሕሰብ እዩ። ዝያዳ እንተተነጸረለይ ጽቡቕ ነይሩ። ኢልዎ ብዝተበራበረ ስምዒት። ብጌጋ ትርድኣኒ ኣለኻ ሰሌ። ኣነ ንስነ ሓሳብ ኣይኮንኩን ክነቅፍ ደልየ። ነቒፈ እውን ኣይፈልጥን። ብስም ርእሰ ማልነት ይኹን ብስም ማሕበርነት እናሸቀጡ ብመሰል ህዝቢ ንዘሽካዕልሉ መራሕቲ ሃገር ኢና በሃልቲ ወይ ስርዓታት እየ ዝቃወም ዘለኹ። ንሰባት ወዲሰ ስለ ዘይፈልጥ ንማርክስ፣ ንሌኒን ወይ ንማኦ ክውድሰልካ ትጽበ እንተሊኻ ቅበጽ። ኣብ ዓለም ንረብሓ ህዝቢ እምበር ንስልጣኑ ደው ዘይበለ ተቓላሳይ እንተልዩ ቸ ጉቬራ ጥራይ እዩ። ኩላቶም መራሕቲ ቃልሲ ነበር ድሕሪ ምዕዋቶም መንበረ ስልጣኖም ከማሙቑ እዮም ተራእዮም። ንሱ ግና ንኻልኦት ህዝብታት ሓራ ከውጽእ ናብ ዳግማይ ቃልሲ ድሕሪ ምውፋሩ ተሰዊኡ። ሰሎሙን እቶም ከም ዓበይቲ ሰውራውያን ዝኣምነሎም መራሕቲ ክከሻመሹ ምስ ሰምዐ፣ ከም ስርዓት ብምቑጣዕ፣ ኣታ ጥላሁን፣ ብሚልዮናት ንዝቑጸር ህዝቢ ካብ ኣደራዕ መግዛእትን ምዝመዛን ሓራ ዘውጽኡ፣ ዓለም ዝመስከረሎም ተቓለስቲ መራሕቲ ከመይ ኢልካ ትቆናጽቦም ኣለኻ? ከምኡ ክትብል ከለኻ ንገዛእ ርእስኻ ማዕረ ሓደ ናይ ሃጸይነት ኣሜሪካ ኩርኩር ትሰርዓ ከም ዘለኻ ርዳእካ ዶ ኣሎ? ክብል ተቓዊምዎ፣ ስምዒት ብዝተሓወሶ መንፈስ። ጥላሁን ንበይኑ ክርትም ኢሉ ስሒቑ። ሰሌ፣ ፖለቲካዊ ስነ ሓሳብ እንተልዒልካ ከም ዘይንሰማማዕ ካብ መጀመሪኡ ተረዲኡኒ ነይሩ። ብዝኾነ ግን ኩርኩር ሃጸይነት ኣይኮንኩን ተበልኩኻ፣ ኣናርኪስት፣ ትሮትስካይት፣ ሰዓቢ ኣልባንያ ዝብል ስም ክትህበኒ ትኽእል ኢኻ። ድሕሪ ሞት ኣቦይ ግና ኣብ ሓደ ኣድማሳዊ ሓቂ ከም ዝበጻሕኩ ክገልጸልካ ፍቐደለይ። ኢሉ ካብታ ኣብ ጠረጴዛ ኮፍ ኢላ ዝነበረት ጥርሙዝ ዊስኪ ናብታ ጥራያ ዝነበረት ብርጭቆ ቀዲሑ። ዘረብኡ ብምቕጻል ከኣ፣ ከመይ ይመስለካ ሰሌ ዓርከይ? ኣቦይ ነብሱ ይምሓር፣ ጥልዕ ጉንቡስ በሃላይ ስለ ዘይነበረ፣ ሕጻብ እግሩ ዘይኣኽሉ ርእሰ ምትእምማን ዝጎድሎም ሓርበኛታት ኢና በሃልቲ ቀኒዖምሉ። ለይትን መዓልትን ከኣ ውዲት ኣሊሞም ብዘይ ፍርዲ ኣብ ኣለም በቃኝ ኣእሲሮሞ። ምስ ኣደይ ነዚ ዓይንና ክንሪኦ እውን ኣይፍቀደናን ነይሩ። ኣብ መወዳእታ ድማ ብሕማም ማሲኑ ሞይቱ። ሽዑ እየ ብዘይ ልበይ ኣብ ናይ ፖለቲካ ዓለም ዝኣተኹ። ካብ ሪፓብሊክ ናይ ኣሪስቶትል ጀሚርካ ናይ ማኪያቬሊ ዘ ፕሪንስ፣ ካብ መበል 17 ክፍለ ዘመን ጀሚሮም ክሳዕ መበል 19 ክፍለ ዘመን ዝተቐልቀሉ ከም በዓል ዴቪድ ሪካርዶ፣ ሄግል፣ ማርክስ፣ ኤንጅልስ ዝኣመሰሉ ክላሲካውያን ፈላስፋታትን መራሕቲ ሰውራ ናይ ዝነበሩ ሌኒን፣ ስታሊን፣ ማኦ፣ ኮታ ክሳዕ ዝሑል ኲናት ኣብ ርሱን ደረጃ ዝበጽሕ ናይ ዝተቐልቀሉ ፍሉጣት ደረስቲ ዘይገንጸልክዎ መጻሕፍቲ የለን። ኣብ ኩላቶም ዝተዓዘብክዎ ግን ሓደ ጠባይ ነይሩ። ከሎ ገና ክትነጽጎ ኢኻ እምበር፣ ነፍሲ ወከፎም ምስ ብጾቱ ዝነበሮ ዘይተጻራሪ ወይ ካልኣዊ ግርጭት ኣብ ክንዲ ብልዝብ ብምቕንጻል እዩ ዝፈትሖ ነይሩ። ሕጂ ካብዚኣቶም እንታይ ቁም ነገር ኢኻ ትጽበ? ሰሎሞን ክውድእ ከይተጸበዮ፣ ኖ፣ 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 ብፍጹም ኣይቅበለካን እየ። ኣብ ልዕሊ ህዝቢ በደል ዝፈጸሙ ከም በዓል ትሮትስኪ ዝኣመሰሉ ገበነኛታት ክቕጽዑ የብሎምን ትብል ከም ዘለኻ ርዳእካ ዶ ኣሎ? እዚ እሞ ከምዚ ናይ መጽሓፍ ቅዱስ ብየማን ዝጸፍዓካ ጸጋማይ ምዕጉርትኻ ሃቦ ምባል እዩ ክብል ኮሊፍዎ። ሰሌ፣ ገበነኛታት ኣይቀጽዑ ኣይኮንኩን ዝብል ዘለኹ። ዝያዳ ንጹር መታን ክኾነልካ፣ ስታሊን ንጸላእቱ ኣብ ሕጋዊ ቤት ፍርዲ ኣቕሪቦም ይፈልጥ እንተኾይኑ መልሰለይ። ከም ዝዕዘበካ ዘለኹ፣ ስታሊን ምስጢራዊ ቤት ፍርድታት ኣቑሙ ገበን ንዘይነበሮም ንጹሃን ዜጋታት ከም ዘቕሃሞም ትፈልጥ ኣይመስለንን። ኣብ ባህላዊ ሰውራ ቺና ዝተፈጸመ ኣረሜናዊ ግፍዕታትከ ምስ ምንታይ ክቑጸር እዩ? ኣብ ዝተፈላለየ ሰውራታት ንሰውራ ቀዲምኩም፣ ባቡር ሰውራ ሓዲጋትኩም ከይዳ፣ ጸጋማውያን ኢኹም፣ የማናዊ ዝንባለ ኣለኩም፣ ኣዕነውቲ ኢኹም ተባሂሎም ብጭካነ ዝተቐንጸሉ፣ ብወግዒ ዘይተነግረሎም ምሁራት ባእታታት እንተገሊጸልካ፣ እቲ ዝርዝር መወዳእታ የብሉን። እቲ ቀንዲ ነጥቢ፣ ዝኾነ መራሒ፣ ዋላ እቲ ኣዝዩ ሰውራዊ ክበሃል ዝጸንሐ፣ ስልጣን ምስ ሓዘ ባህርያቱ ዝቕይር ምዃኑ ጥራይ እዩ። እዚ ትብሎ ዘለኻ ግን ኣብ እዋን ደርባዊ ቃልሲ ሳሕቲ ዘጋጥም ዘይተደልየ ተርእዮ እንተዘይኮይኑ፣ ከም ሓደ ልሙድ ጠባይ ዴስነት ጌርካ ክትወስዶ ዝከኣል ኣይኮነን። ሃጸያዊ ስርዓት ኣሜሪካ ድማ ከም ዘጋንኖ ፍለጥ ክብል መሊስሉ። ሰሌ፣ ኣብዘን ዴሳውያን ትብለን ዘለኻ ሃገራት ዘሎ ዴሳዊ ሰልፍታት ኣግሂዱ ህዝቢ ይብላዕ ይስተ እምበር ብዛዕባ ምሕደራ ሃገር ክዛረብ ዓቕሙ ኣይኮነን። ዴሳዊ ሰልፊ ብህዝቢ ንህዝቢ ዝቖመ ኣካል ስለ ዝኾነ፣ ብዘይክኡ ብዛዕባ መሰላት ህዝቢ ክዛረብ ዝኽእል ኣካል የለን ከም ዝብል ስለ ዝፈልጥ ብዙሕ ኣይገርመንን እዩ። ኣብ ከም በዓል ሩስያ ዝኣመሰላ ሃገራት ኣብ ዴስነት ከም ዘይትኣምን እንተተፈሊጡ፣ ህይወትካ ኣብ ሓደጋ ከም ዝወድቕ ክትፈልጥ ኣለካ። ወኪል ሃጸይነት ተባሂልካ ሽዑ ንሽዑ ትቕዘፍ፣ ወይ ድማ ንዓመታት ኣብታ ንሽዱሽተ ወርሒ ብኹምራ በረድ ትሽፈን ሳይበርያ ትበሊ። ናይዚኣተን ገዲፈ ግን ናይዘን ትማሊ ትማሊ ናጻ ዝወጻ ሃገራት ኣፍሪቃ ክሓተካ እየ ዝደሊ። ሰሎሞን ኣብ ወጥሪ ኣትዩ ሕስይስይ ክብል ጸኒሑ፣ ዋእ፣ ብዛዕባ ሃገራት ኣፍሪቃ ተጀሚርና እኮ ብዙሕ ክትዛረብ ምዃንካ ተጋሂድለይ ኣሎ። እዞም ናይ ሕጂ መራሕቲ ሃገራት ኣፍሪቃ ኣንጻር ኤውሮጳውያን ገዛእቲ ክቃለሱ ከለዉ፣ ዕላማና ናጽነትን ዴሞክራስን ማዕርነትን ፍትሕን ምስፋን እዩ እናበሉ እዮም ዝጭርሑ ነይሮም። ኣብ ናይ ስልጣን ኮረሻ ኩይጥ ምስ በሉ ግና፣ ዴሞክራሲ ግዜኡ ኣይኮነን፣ ምርጫ ክነካይድን ህዝባዊ መንግስቲ ክንተክልን እንተኾይንና፣ መሰጋገሪ ግዜ ከድልየና እዩ። ቅድሚ ዴሞክራሲ፣ ህዝቢ ዝብላዕ መግብን ዝስተ ማይን እዩ ዘድልዮ ዝብል ምስምስ እናቕረቡ፣ መብጽዓ ህዝቢ ጠሊሞም እዮም። እቲ ዘገርም ከኣ፣ ህዝቢ ግሉጽነት ይሃሉ፣ ፍትሒ ይጎድል ኣሎ፣ መሰል ዜጋታት ይተሓሎ እንተበለ፣ ኣደዳ ማእሰርትን መግረፍትን እናገበርዎ ከለዉ፣ ኣብ ዓይንኻ ዘሎ ጉንዲ ከይኣለኻ፣ ኣብ ዓይኒ እንዳማትካ ዘሎ በሰር ምውጻእ ከም ዝበሃል፣ ዓሌታዊ ደቡብ ኣፍሪቃ ከምዚ ኣቢሳ፣ ክንድዚ ሃገራውያን ኣሲራ፣ ቀቲላ ጨውያ ኢሎም ምዝራቦም እገድድ። እቲ ናታና ሓማታ ዝብሉኻ ከምዚ እዩ። ኣፍሪቃ ግን ደሓን እያ፣ ጓና ዝፍትወላ ክፍለ ዓለም እያ። ሰሎሞን ክምልሰሉ ተረቢጹ ጸኒሑ፣ ኣፍሪቃ ናብ ምሉእነት ዘለዎ ዴሞክራሲ ክትሰጋገር ግዜ ከም ዘድልያ ግን ትርስዖ ኣለኻ ጥላሁን። እዘን ሕጂ ዴሞክራሲ ተኺልና፣ መሰል ዜጋታትና ሕልው እዩ፣ ማሕበራዊ ድሕነት ዘለዎ ስርዓታት ኣቒምና ኣለና ዝብላ ዘለዋ ናይ ብርጅዋ ስርዓታት ዝተኸላ ምዕራባውያን ሃገራት፣ ቅድሚ 100 ዓመታት ካልእ ይትረፍ ኣልኮላዊ መስተ ብሕጊ ዝኽልክላ፣ ሰንበት ቤተ ክርስቲያን ዘይከደ ሰብ ኣረማዊ ኢኻ እናበላ ብዘስካሕክሕ ኣገባብ ብሓዊ ዘቃጽላ ዝነበራ እየን። ክሳብ ሕጂ መሰል ጸለምቲ ከም ዘየኽብራ ኸኣ ንዓኻ ምስጢር ኣይኮነን። ኣፍሪቃ ከምዚ ናተን ንውሱናት ደርብታት ዘገልግል ዴሞክራሲ ክትተክል ኣለዋ ትብል ተሊኻ፣ ንኣፍሪቃ መፍቶ ሓድሽ መግዛእቲ ናይ ሃጸይነት ኣሜሪካን ኤውሮጳን ክትገብራ ምፍታን ስለ ዝኾነ፣ ኣይትሓዘለይ፣ ግጉይ መስመር ትኽተል ኣለኻ ማለት እዩ። ስለ ዝቕበለካ ኣይክእልን እየ። ኢልዎ ገጹ ኣሲሩ። ብጌጋ ኣይትረድኣኒ ሰሌ። ኣነ ርእሰ ማላዊ ይኹን ዴሳዊ ኣተሓሳስባ ዝኽተል ሰብ ኣይኮንኩን። ዘዛርበኒ ዘሎ ስም ወይ ስነ ሓሳብ ኣይኮነን። ኣብ ኣፍሪቃ ይኹን ኣብ ኤውሮጳ፣ ኣሜሪካ ወይ እስያ፣ ጸሊም ይኹን ጻዕዳ ወይ ብጫ ዝተኸተለ መንግስቲ ይከተል፣ ርእሰ ማልነት በሎ ዴስነት፣ ምዕቡል ሃገር ይኹን ድሑር፣ ወዲ ሰብ ብባህሪኡ ናጻ እዩ። ንናጽነቱ ዝተኽበሉ ማንም ኣካል የለን። ስለዚ መሰረታዊ ሰብኣዊ መሰል ይከበር፣ መንግስቲ ኣነ ጥራይ እየ ዝፈልጥ ዝበልኩኹም ጌርኩም ኪዱ፣ ኣነ ዘይቅበሎ ሓቂ ኣይትዛረቡ፣ ርእይቶ ኣይትሃቡ ክብል የብሉን እየ ዝብለካ ዘለኹ። ኢሉ መዲሩ። ሓሳባትካ እድግፎ እየ፣ ግን ፍሉይ ኩነታት ኣፍሪቃ ኣብ ግምት ክኣቱ ኣለዎ። ድሕረት፣ ድኽነት፣ ድንቁርና ስለ ዘሎ፣ ጥር ኢልካ ዴሞክራሲ ከተተኣታቱ እንተኾንካ፣ ነቲ ህዝቢ መፍቶ ሓደ ክልተ ተበለጽቲ ጌርካ ኣብ ኣደራዕ ምውዳቑ ኮይኑ ይስምዓኒ። ስለዚ ቅድም እቲ ህዝቢ ብቁጠባ ክምዕብልን ክነቅሕን ይግብኦ። ነዚ ክገብራ ዝኽእላ ኸኣ ገስገስቲ ሰልፍታት ጥራይ እየን። እዚ ትብሎ ዘለኻ ዕድመ ስልጣኖም ከናውሑ ዝደልዩ ውልቀ መለኽቲ መራሕቲ ዝደጋግምዎ ዘረባ እዩ። ምኽንያቱ እቲ ቀዳማይ ጸላኢኦም ህዝቢ ምዃኑ ኣዐርዮም ይፈልጡ እዮም። ከምኡ ስለ ዝኾነ ኸኣ በቲ ሓደ መሰጋገሪ መንግስቲ ዶ ህዝቢ ክነቅሕ ዶ እናበሉ ከለዉ፣ በንጻሩ ግን ህዝቢ ድፉን ኮይኑ ከም ዝነብርን ብውሽጢ ውሽጢ ብዓሌትን ሃይማኖትን ወገንን ከባብን ከም ዝፈላለ እናገበሩ መፍቶ ጸቢብ ጉጅላዊ ረብሓኦም ይገብርዎ። ኣብ መንጎ ሴኩ ቱረ ናይ ጊንን ፊደል ካስትሮ ናይታ ማሕበርነታዊት እየ ትብል ኪዩባን ሓንቲ ፍልልይ ኣይረኣኹን። ክልቲኦም ንዴሞክራስን ፍትሕን ተቓሊስና ዝብሉ ውልቀ ሰባት እዮም ነይሮም። ኣብ ኮረሻ ስልጣን ምስ ደየቡ ግን እንሆ ልዕሊ 15 ዓመታት ሓሊፉ ክንሱ መሰል ህዝቢ ረጊጾም ብኣዋጅ የመሓድሩ ኣለዉ። ስርወ ንግስነት ከይፈጥሩ ኢኻ ትሰግእ። ፍረ እንተዘፍርዩ ኸ ጸሊእካ ዶ? ኣብ ኪዩባ ናይ ስእነት ማዕርነት ክዕንብብ እንከሎ፣ ኣብ ጊኒ ድማ ናይ ማዕርነት ስእነት ዝነገሰላ ካብተን ዝደኸያ ሃገራት ኣፍሪቃ ሓንቲ ምዃና ጥራይ እየ ዝፈልጥ። ብዛዕባ ቁጠባዊ ምዕባለ ካብ ተዛረብካ ግን፣ ዴሞክራስን ቁጠባዊ ምዕባለን ተመራኺዙ ከም ዝኸይድ ክትርዳእ ኣለካ። ዴሞክራሲያዊ ሃዋህውን ግሉጽነትን ዘይብላ ሃገር ቁጠባኣ ብጻህያይ ከም ዝተሓንቀ ግራት ወይ መንሽሮ ከም ዝሓመመ ሰብ እዩ ዝኸውን። ምኽንያቱ ብሰንኪ ስእነት ፍትሕን ሕግን ብብልሽውና እዩ ዝብከል። ስለዚ እቲ ቀንዲ ጸገም ናይዘን ዘይማዕበላ ሃገራት ናይ ሕጊ ልዕልነት ዘይምህላውን ጠገለ ዘይብሉ ናይ መራሕተን ስስዐ ስልጣንን ኮይኑ እዩ ዝስምዓኒ። ህዝቢ ድማ ክኹብኩብ ዘይኮነ ክምራሕ እዩ ዝደሊ። ካብ ህዝቢ ንላዕሊ ዘስተውዕል፣ ካብ ህዝቢ ንላዕሊ ንነገራት ክመዝን ዝኽእል ባዕለይ ኣለኹ፣ ንስኻትኩም እንታይ ትፈልጡ ዝብል መራሒ እንተልዩ ናይ ስልጣን ሕማም ዘለዎ ውልቀ መላኺ ጥራይ ክኸውን ዝኽእል። ሰሎሞን ንመጎተ ጥላሁን ብዓቕሊ ክከታተል ጸኒሑ፣ ኩሉ ንሕጊ ተገዛኢ ክኸውን ኣለዎ ዝብል መርገጺኻ እቕበሎ እየ። ኣብ መንጎ ኣድሓርሓርን ገስጋስን ስርዓታት ዘሎ መሰረታዊ ፍልልይ ከየነጸርካ፣ ብድፉኑ ብዛዕባ ዴሞክራስን ሰብኣዊ መሰል ምዝራብካ ግን ክቕበሎ ኣዝዩ የጸግመኒ። ኣብተን ርእሰ ማላውያን ሃገራት እቲ ቁጠባ፣ ፖለቲካ፣ ምምሕዳርን ብምሉእ ኣብ ትሕቲ ቁጽጽሮም ከም ዘእትዎ ትዝንግዖ ዘለኻ ትመስል። ኣብተን ርእሰ ማላውያን ሃገራት እቲ ቁጠባ፣ ፖለቲካ፣ ምምሕዳርን ብምሉኡ ኣብ ትሕቲ ቁጽጽሮም ከም ዘእትውዎ ትዘንግዕ ዘለኻ ትመስል ክብል ርእይቶ ኣፍሲሱ። ኣይትሓዘለይ ሰሌ። ግልባጥ ናይዚ ትብሎ ኣብተን ገስገስቲ ኢና ዝብላ ሃገራት ከም ዘሎ ክትግንዘብ ኣለካ። ምኽንያቱ ምእንቲ ህዝቢ እየ ተቓሊሰ ዝብል ዴሳዊ ሰልፊ ሩስያ ወይ ቺና ንኣባላቱ ልዕሊ እቲ ተራ ህዝቢ ሓለፋ ዝህብ እንተኾይኑ ኣንጻር እቲ ዝተቓለሰሉ መትከል እዩ ዝሰርሕ ዘሎ። ብኡ እየ ኸኣ መንግስታት ብስነ ሓሳቦም ወይ ብዝእውጅዎ ቅዋም ዘይኮነ ብግብራዊ ኣሰራርሖም ክምዘኑ ኣለዎም ዝበልኩኻ። ልዕሊ ሕጊ ክኾኑ ዝጀመሩ ስርዓታት ብኣግኡ ጌጋታቶም ተዘይኣሪሞም ኣብ ናይ ታሪኽ ጓሓፍ ከም ዝድርበዩ ታሪኽ ዝምስክሮ ሓቂ እዩ። ኣዘራርባ ጥላሁን መግናሕታዊ ቃና ዝተሓወሶ ነይሩ። ከምዚ ኢሎም ክካትዑን ክማጎቱን ልዕሊ 2 ሰዓት ሓሊፉ። ሰሎሞን ግን ማዕረ ጥላሁን ናይ ፖለቲካ መጽሓፍቲ ስለ ዘየንበበን ማዕሪኡ ተመክሮ ትምህርቲ ስለ ዘይብሉን በቲ ዝድለ መጠን ክምጉቶ ዓቕሚ ረኸበን። እታ ክፍሊ ብጻዕቂ ትኪ ሽጋራ ዒግ ኢላ ኸላ፣ ወናኒት ባር ንጥላሁን ክትዛረቦ ዝደለየት ነገር ነይርዋ ግዲ ኮይኑ፣ እቲ ውጻእ ኣብዚሓ። ሰሎሞን ኩነታታ ድሕሪ ምስትውዓል ሰዓቱ ርእዩ ብድድ ኢሉ። ጥላሁን ግና፣ "ሓንሳብ ተጸብየኒ ሰሌ ዓርከይ፣ ከብጽሓካ" ኢልዎ። ሰሎሞን ኮፍ ክብል ድንዕ ድንዕ እኳ እንተበለ፣ ኣማኒት ጥላሁን ኣብ ጎኑ ኮፍ ኢላ ከተኽመስምስ ምስ ረኣያ፣ ነጻ መታን ክገድፎም፣ "ደሓን ደሓን፣ ኮፍ በል ጥራይ ጥላሁን፣ ብታክሲ ኸይደ ደሓን ጸገም የለን" ኢሉ ተፋኒዎ። ኣብ መበል ካልኣይ ወርሒ ናይታ ተካሊት ምሸት፣ ሰሎሞን ንሮዛን ነታ ብኾርታዕ መልሓሳ ክትዛረብ ጀሚራ ዝነበረት ጓሉን ሒዙ ነስመራ ተበጊሱ። ቅንያት ኣውደ ዓመት ስለ ዝነበረ፣ መዕርፎ ነፈርቲ ብጽቕጥቅጥ ናይ ዘፋንዉ ሰባት ዓቕሉ ጸቢብዎ እዩ ጸኒሕዎም። ንሃብቶም ተፋንዮም ነቲ ንቡር መስርሕ ትኬት ድሕሪ ምውዳእ ኣብ ነፋሪት ደይቦም። ፍረወይኒ ኣብ ነፋሪት ክትድይብን ክትድቅስን ሓደ ነይሩ። ሰዓት ተጓዒዞም ኣስመራ ምስ በጽሑ፣ ኣብርሃም ኣብ ኣፍ ደገ እቲ ብዙሕ ሰብ ዝነበሮ ገበላ ክጽበዮም ጸኒሑ ተቐቢልዎም። እቲ እዋን ጀነራል ኣማን ዓንዶም ብዛዕባ ጉዳይ ሰላም ምስ ዓበይቲ ዓዲ ኤርትራ ተራኺቡ ከይሰለጦ ዝተመልሰሉ ግዜ እዩ ነይሩ። ህዝቢ ኤርትራ ንናጽነት ዘለዎ ባህግን ድሌትን ድሮ ኣብ 50ታት ዘረጋገጾ ጉዳይ ስለ ዝነበረ፣ በቲ ወዲ ሩባኹም እየ ዝብል ናይ ጀነራል ኣማን ዓንዶም ፖለቲካ ኣይተታለለን ጥራይ ዘይኮነ፣ ኲናት ሓድሕድ ደው ኣብ ምባል እውን ዓቢ እጃሙ ኣበርኪቱ። ደርግ ሓድነት ህዝብን ሰውራን ምውሓጥ ስለ ዝኣበዮ፣ መንግስትን ህዝብን ኢትዮጵያ ንሰላም ዘለዎም ድሌት ወንበዴታት ከም ድኻም ስለ ዝቖጽርዎ፣ ንህዝቢ መታን ክልክሙ ኣብ ከባቢ ኣስመራ ኣብ ዝርከብ ዓድታት ዓሪዶም ደምሳሲ ኣጽዋር ኣለና እናበሉ ንህዝቢ ከታልሉ ይፍትኑ ከም ዘለዉ ንፈልጥ ኢና። እዚ ግን ኣማስዩ ኣብ ሓደጋ ከውድቖም ምዃኑ ህዝቢ ክፈልጥ ኣለዎ ዝብል ፕሮፓጋንዳ ብሬድዮ የናፍስ ነይሩ። ኣብ ከምዚ ዝኣመሰለ ትስፉው ኩነታት ፍናን ህዝቢ ክብ ኢሉ ኣብ ነፍሲ ወከፍ ኤርትራዊ ፍሕሹው ገጽ ይንበብ ነይሩ። ኣብርሃም እናዕለሎም ኤክስፖ ሓሊፉ ናብ ቲራቮሎ ገጹ ቀሪቡ። ነስመራ ካብ ትሓድጋ ሳልሳይ ዓመት ኣሕሊፋ ዝነበረት ሮዛ ናብ የማነ ጸጋም ናይቲ ጽርግያ ብምጥማት ትፈልጦ ቦታታት ክትዝክር ትጋደል ነይራ። ሃንደበት መኪና ናህራ ነክያ ኣብ ኣፍ ደገ እቲ ኣቴንቲ ኣልካነ ዝብል ናይ ጣልያንኛ ጽሑፍ ዝነበሮ ዓቢ ቪላ ደው ምስ በለት፣ ቆላሕታኣ ናብቲ ምልክታ ሰዲዳ። ብዕቤትን ጽባቐን ናይቲ ገዛ እናተገረመት ከላ ድማ ሰራሕተኛ ማዕጾ ከፊታትሎም። ወይዘሮ ገብርኤላ ምምጽኦም ክጽበያ ጸኒሐን ኣብ ልዳት ተቐቢለንኦም። በብሓደ ምስ ሰዓምኦም ንፍረወይኒ ካብ ሕቑፊ ሮዛ ተቐቢለን፣ ኢሂ ሽኮረይ፣ ሰይ መዓረይ ደኣ ኢለን ድሕሪ ምስዓም መሪሐንኦም ናብ ሳሎን ሰጒመን። ድሮ ኩሉ ኣዋዲደንኦ ስለ ዝጸንሓ ቡን ኣብ ምቕላው ኣትየን። ኣወል ክሳዕ ትስተ ዕላል ካብ ከባቢ ስድራ ቤትን ቤተ ዘመድን ኣይወጸን። ካልኣይቲ ቡን እናተሰኽተተት እንከላ ኣብርሃም ሰዓት ስለ ዝኣኸሎ ሓዲግዎም ተበጊሱ። ፍረወይኒ ከምቲ ኣብ ገዝኣ ከላ ትገብሮ ዝነበረት ተራእይዋ ሰንደልደል እናበለት ካብ ሕቑፊ ዓባያ ወሪዳ ኣብ ሳሎን ዝነበረ ኣቑሑ ክትገላብጥ ድሕሪ ምጽናሕ ናብ ክሽነ ብምቕጻል ኣብኡ እውን ዳህሳስ ከተካይድ ጀሚራ። ወይዘሮ ገብርኤላ ናይ ዓድን ቤተሰብን ዕላል ወዲኤን ሓንሳብ ናብ ወደን ሓንሳብ ናብ ጀበና እናጠመታ፣ ሃብቶም ዓርክኻኸ ከመይ ኣሎ? ክብላ ምስ ተወከስኦ፣ ጽቡቕ ኣሎ ማማ፣ ዝብል ሓጺር መልሲ ሂብወን። ኣደ ሃብቶም ዝበልአን ነገር ትዝ ስለ ዝበለን ኣልግብ ኣቢለን ከኣ፣ ብዛዕባ መርዓ ገለ ሓሳብ የብሉን? ዝብል ሕቶ ኣስዒበናሉ። ሕቶአን ሃንደበት ኮይንዎ፣ እንታይ እሞ ክብለኪ እየ ማማ? ኣነ ከም ዝፈልጦ ክምርዖ ድሌት ዘለዎ ኣይመስለንን፣ ክብል መሊሱለን። ዋይ መስክነይቲ፣ ተናዲኡ መርዑ ክሪኣ ሃረር ዝብላ ዘለዋ። ንስኻ ምስ ተመርዓኻ እሞ ኸኣ ከምዛ ንጽባሒቱ ዝምርዖ ኮይኑ እዩ ተሰሚዕወን ነይሩ። እንድዒ መቸም ዘቕስን መልሲ ዘይሃበን ግዲ ኮይኑስ፣ ሰለሙን ወድኽን ምስ መጸ ግድን ክረኽቦ እየ። ሎምስ ዓርኪ እዩ ዘስምዕ። ሓደራኽን ከይትርስዓ እናበላ ክላበዋን እየን ቀንየን። ጠፊኡካ ዶ ናይ ወላዲት ነገር? ደሓር ከኣ እንታይ ጽቡቕ ረኺበን ኢልካየን? ኣቦኡ ከይመሰለ ዓሪፎም ከብቅዑ፣ ንሰን ከኣ ጥዕና ስኢነን ሰንደልደል ይብላ ስለ ዘለዋስ ክምርዓወለን እዩ ሃንቀውተአን። ኣቲ ማማ፣ መርዓ መርዓ ዝብላ ዘለዋ ግን ድሕሪ መርዑ መን ክናብየን እየን ዝሓስባ ዘለዋ? ወዲ ሰብ ኣብ መርዓን ደርዓን ተበጺሑ ንሰበይተይ ንደቀይ እምበር ንስድራይ ከም ዘይብል ክፈልጣ ዝግበአን እመስለኒ። ደሓር ከኣ ሰብ ባዕሉ እንተንቀለ እዩ እምበር ተመርዓዊ ኢልካዮ ዶ መርዓ ኮይኑ? ዋይ እንታይ ክገብራ ኢልካየን ኢኻ? በኹሪ ወደን ኮይኑወን። ዓለም ከ እንታይ መኽሰብ ኣለዋ ዲታ ሰለሙን ወደይ? ሓንትስ ሃብቶም ወደይ ይምርዓወለይ ጥራይ እምበር ነዞም ክልተ ቆልዑ ምዃን ኣይስእንን እየን ዝብላ። ኤእ ሓቀን እየን ከኣ። ልብዕ ብድሕሪ ሞት ኣቦኡ ስራሕ ጀሚሩ እምበር ሸቐጥ እንጀራ ጽቡቕ ገይረን ተተሓሒዘንኦ እንድየን ዘለዋ። ስለዚ ደቀን ናይ ምንባይ ጉዳይ ሽግር ኣይምኾነንን ነይሩ። ደቂ ሎሚ ግን መርዓ ክበሃል ከሎ ካንቀጨውጨው እዩ ዝብለኩም። ክንዲ ሰብ እንተኣኺልካ ግን መርዓ ግቡእ ነገር እዩ። ሰብ ይፈትዎ፣ እዝግሄር ከኣ ይፈትዎ። ዝወለደ ከበደ እዩ እቲ ነገር። እስኪ ባዕልኻ ፍረድ እንዶ። ሳላ ዝተመርዓኻ ዶ ኣይኮንካን ድሮ ፍሬኻ ንርኢ ዘለና? ሕጂ ድማ ሃብቶም እንታይ ዘጸቢ ኣለዎ? ወይለከ ቀርኒ ክሳዕ ዘውጽእ ድዩ? ትምርዕው ኣቢሉ ኣሐጉስ እንተበለን ክንደይ ጽቡቕ ምኾነ ነይሩ። ንሱ ውላድ ምረኸበ፣ ንሰን ከኣ ምቐሰና። ስቤትን ብርሕን ምስ ኮንካ መርዓ ስልጣነ መሲልዎም ይኸውን። ብምባል ንዘረበአን ደጊፋቶ ሮዛ እናሰሓቐት። ጉዳይ መርዓ እንተተላዒሉ ከም ዘይዕወተለን ስለ ዝፈልጥ ኣርእስቲ ክቕይር ብምሕሳብ፣ ትምኒት ከባ ከመይ ኣላ? ደሃይ ትሰድድ ኣላ ዶ? ክብል ሓቲቱ ብዛዕባታ ቅድሚ ገለ ኣዋርሕ ናብ ከረን ዝገዓዘት ሓውቱ። ወይዘሮ ገብርኤላ ቡን እናውረዳ፣ ወርሒ ይገብር ፍስሃየ መጺና ስለ ዝነበረ ደሓን ይእቶ ጽቡቕ ኣላ ክብል ደሃያ ሂቡና። ግደ ሓቂ ፍስሃየ ሎብ ዘበን ኣይሓመቐን። ኣብ ከረን ላዕላይ ክልተ ክፍሊ ዝሓዘ ገዛ ምስ ካንሸሎኡ ስሪሑ ኣሎ። ሕጂ እኳ ድሮ ኣትዮሞ ይኾኑ እዮም። ክብላ መሊሰናሉ። ብኸምዚ ግዜ ምሳሕ ክሳዕ ዝኣክል ዕላል ካብ ከረን ኣብ ኣስመራ ናብ ዝነብር ቤተሰብ፣ ካብኡ ድማ ናብ ስድራ ባሻይ ተስፋልደትን ጎረባብትን ቀጺሉ። ድሕሪ ምሳሕ ሰሎሞን ክድቅስ ከይበለ ንሮዛ ገዝኦም ከርእያ ካብ ሳሎን ጀሚሩ። እቲ ቪላ ካብ መሬት ቁሩብ ብርኽ ኢሉ ዝተሃንጸ ኮይኑ፣ ናብቲ 8 ሜትሮ ብ5 ሜትሮ ዝስፍሓቱ ሳሎን ክትኣቱ ከለኻ፣ በብዓይነቱ ሕብራዊ መረጼን ዝወቀበት ንእስ ዝበለት ክፍሊ ትረክብ። ሳሎን ንየማን ገዲፍካ ናብ ውሽጢ ምስ እትኣቱ ኸኣ፣ ኣርባዕተ ተመሳሳሊ ቅርጺ ዘለወን ክፍልታት ኣለዋ። እተን ሰለስተ መደቀሲ ክኾና ከለዋ፣ እታ ራብዐይቲ ከም ሓውሲ መኽዘን እያ ተገልግል። ኣብ መወዳእታ ናይቲ ኮረድዮ ዝርከብ መንደቑ ብፍሉይ እምነበረድ ዝተሰለመ ዓይኒ ምድሪ፣ ባህርያዊ ሽግርካ ከተቃልል ምስ እትኣትዎ ውጻሉ ዘይመጸካ ዓይነት እዩ። ክሽነ ንምብራቕ ኣብ ዝጥምት ኩርናዕ ናብ ሰርቪስ ኣብ ዘማዕዱ ቦታ ኮይኑ፣ ምስ መንደቕ ዝለገበ ከብሕን ዝተፈላለየ መሳለጥያታትን ኣለዎ። እቲ ቪላ ብደገ ክጥመት እንከሎ፣ ካብቲ ዓቢ ማዕጾ ናይቲ ቀጽሪ ንሸነኽ ጸጋም ብየማነ ጸጋም ዝጀመረ ዕምባባታት ንወሰናስን ናይቲ ቀጽሪ ሰሊሙ፣ ካብ መንደቕ ፍንትት ኢሉ ምስ ዘሎ ኣትክልትን ኣብ ማእከል እቲ ቀጽሪ ምስ ዘላ ስየን ፍሉይ ውህደት ይፈጥር። ክሳብ ጋራጅ መኪና ዝበጽሕ ዝተመሳቐለ ሓጻዊን ካብ ክልተ ኩርናዕ ናይቲ ኣፍ ደገ ብዝብገሰ ሓረጋት ሙሉእ ብሙሉእ ተሸፊኑ ዕሙር ጽላል ስለ ዝፈጥር፣ ፍሉይ ግርማ ኣብ ልዕሊ ምሃቡ ነቲ ቦታ ወትሩ ነፋሻ ከም ዝኸውን ይገብሮ። ሮዛ ኣብ ህይወታ እንትርፎ ገዛ ናይ ኣቶ ክሪስቶፍ ክንድኡ ዝገፍሕን ዝጽብቕን ቪላ ሪኣ ኣይትፈልጥን ነይራ። ብኣድናቖት ክትዕዘብ ጸኒሓ። እዋይ፣ ብእውነት ኢለ ኣቦኻ ነዚ ዝሰርሕሉ መዓልቲ ተዓዊቶም እዮም። ርስቲ እዩ። ብሓቂ ዕድለኛታት ኢኹም ሰለሙን ሓወይ። ክትብል ናእዳኣ ገሊጻ። ናይዚ ቪላ እዚ ታሪኽ ነዊሕ እዩ ሮዜ። ኢልዋ ሰሎሙን ናብተን ኣብ ስግር ክሽነ ዝነበራ ሰርቪሳት መሪሕዋ እናሰጎመ። ዘረብኡ ብምቕጻል ከኣ፣ ከሕጽረልኪ ግን ዋንነቱ ናይ ሓደ ኤንሪኮ ዝበሃል ወናኒ ሰፊሕ ሕርሻ ዝነበረ ኢጣልያዊ እዩ ነይሩ። ንሱ ምምሕዳር እንግሊዝ ካብ ኤርትራ ብኣጋ ምውጽኡ ንሓደ ኤርትራዊ ብዘይፍላጥ ብግንጽል ስለ ዝቐተለ ተኸሲሱ ኣብ ቤት ፍርዲ ቀሪቡ። እንተኾነ ዋላ እኳ ሽዑ ንሽዑ ጋር ነብሲ ክኸፍል ተበይንዎ እቲ ጉዳይ ተደቀሰ፣ ኣብ እዋን ፈደረሽን ኣሕዋት መዋቲ ሕነ ክፈድዩ ሕኒን ይብሉ ከም ዝነበሩ ምስ ፈለጠ ንህይወቱ ሰጊኡ ጠቕሊሉ ናብ ዓዲ ጥልያን ክኸይድ ወሲኑ። በጋጣሚ ኣቦይ ምስሌነ ወረዳ ከሎ ምስኡ ጽቡቕ ዕርክነት ስለ ዝነበሮ ኸኣ፣ "ኣጆኻ ኤንሪኮ፣ ባዕለይ ክዓርቀካ ኣይትፍራሕ" ኢልዎ ነይሩ። ሽዑ ግን ኤርትራ መንግስቲ ኢትዮጵያ ተዕጥቖምን ተዋፍሮም ብዝነበረት ኣባላት ማሕበር ኣንድነት ዝነበሩ ሸፋቱ ኣዝያ ትሕመስ ስለ ዝነበረት ኤንሪኮ ክተኣማመን ኣይከኣለን፣ ፈሪሑ። "ገዛይ ብዘይካ ስዩም ሞት እንተኾነ ካልእ ሰብ ኣይሰፍሮን እዩ" ብምባል ከኣ ነቦይ ሸይጡሉ ንዓዱ ኸይዱ። ቅድሚ ሕጂ ኣይዕለልኩኽን እምበር ኣቦይ ኣብ ዕስክርና ጥልያን ከሎ እግሩ ተወጊኡ ስለ ዝነበረ ካብ መንግስቲ ጥልያን እስትሕጋ ተዋሂቦ ነይሩ እዩ። ካብ ፓራዲዞ ናብዚ ገዛ እዚ ክንግዕዝ ከለና ኣይዝከረንን እዩ። ስድራይ ወዲ ዓመትን ገለን ኣዋርሕ ኣቢልካ ነይርካ እዮም ዝብሉኒ። ኣብርሃም ሓወይ ግን እኹል ቆልዓ ስለ ዝነበረ ኣጸቢቑ እዩ ዝዝክሮ። ክብል መግለጺኡ ደምዲሙ። ዋው፣ ናይ ብሓቂ ምሩቓት ኢኹም ሰሌ። ኣቦኻ መንግስተ ሰማይ የዋርሶም፣ ሓወልቲ ገዲፎምልኩም እዮም ከይዶም። ከምዚ ዓይነት ገዛስ ኣበይ ይርከብ ሎሚ? ኢላቶ ናብቲ ኣብ ፊታ ዝነበረ ሰርቪሳት እናጠመተት። ኣብ ቅድሚኣ ካብ ዝነበረት ማዕረ ፍርቂ ቁመት ሰብ እትበጽሕ ተኽሊ ጽገሬዳ ዕምበባ ቀንጢባ ክትሽትታ ድሕሪ ምጽናሕ ከኣ ኣብ ጸጉራ ሰኺዓታ። ሰሎሙን ኣብ እግሩ ሕልኽልኽ ትብል ንዝነበረት ጓሉ ሓቒፉ መሪሕዋ ብሸነኽ ክሽነ ዝነበረት ታሕተ ቤት ከርእያ ንእሽቶ ማዕጾ ከፊቱ ኣትዩ። እታ ክፍሊ ጽልምት ኢላ ኮይና ታኒካታት ቦያን ካልእ ጋዕ ገልጠምን ሒዛ ነይራ። ኣቦይ ክብለና እዛ ገዛ እዚኣ ኤንሪኮ ንመኸዘኒ ቪኖ እዩ ዝጥቀመላ ነይሩ። ኢሉ ገጹ ገልቢጡ መሪሕዋ ወጺኡ። ቀጺሉ ናብቲ ገፊሕ ሳሎን ብምምራሕ፣ "እዚታት ከ ርኢኽዮ ዲኺ ሮዜ?" ኢሉ ሓቲትዋ ናብቲ ምስ ንውሓት ግዜ ዘይሃሰሰ ኣብ መንደቕ ተንጠልጢሉ ዝነበረ ብርክ ዝበለ ኣሳእል እናመልከተ። ኣንቲ ወይ ጽቡቕ ገይረ ዘይረኣኽዎ ሰለ? እናበለት ክሳዳ ኣንቃዕሪራ። እዋይ፣ እዚ እኳ ሰለ ብንእሽተኻ ከለኻ እዩ። ማማ ገብርኤላን ኣቦኻን ከኣ እንሀለዉ። እዋይ፣ እዛ እርጋን ክትሓስም። እዚ ድማ ኣቦኻ ናይ ጣልያን ሶልዳቶ ከለዉ እዩ ዝመስል። ኢላ ናብቶም ብረት ዝሓዙ ኣብ ብርኮም ዝበጽሕ ገፍላው ስረን ጠርቡሽን ዝነበሮም ሰለስተ ዓሳኽር ጥልያን ብኢዳ ኣመልኪታትሉ። እታ ስእሊ ካብ ንውሓት ግዜ ዝተበገሰ ናብ ምዕማል ገጻ ኸይዳ ነይራ። ሰሎሙን ናብኣ ጽግዕ ኢሉ፣ "እዚ ኣቦ እዩ። እዚኦም ከኣ ባሻይ ተስፋልደት ክኾኑ ከለዉ፣ እዞም ሳልሳይ ድማ ሓደ ስሞም ዘይዝክሮም በዓል ዓዲ ንፋስ እዮም። ቀደም ጸጸኒሖም ይመጹና ነይሮም። ደሓር ግን እንታይ ከም ዝረኸቦም ህልም ኢሎም" ኢልዋ ናብ መደቀሲ ክፍሊ ገጹ ብግስ ኢሉ። ካብ ሳሎን ከይወጸ ከሎ፣ "ኣብዚ ደኣ እንታይ ዝኾነ ፈረንጂ እዩ ምስ ኣቦኻ ተሳኢሉ ዘሎ? ኣብ ፊት ካቴድራል እዩ ዝመስል ከኣ፣ ምሽ ዶ?"